سيراميك ኣብ ትግራይ ክንደይ ኣሎ ንሕዳር 3 2017 ዓመተ ምህረት ስለማዓንቲ ሒዘልኩም መጽኒኹም ማለት እዩ ናይ ሻወር መሕጸቢ ወይ ድማ ናይ ሽንቲ ቤት እንጥቀመሉ ኩርሲ ዛ ትሕት ለበለት ናይ ኢድ መሕጸቢ እዚኦም ነንወይኖምና ብሓደ በአጠቃላሊ ኮይኖም ክንደይ ከም ልሽወጡ ክንሪና ማለት እዩ እና እውን ናይ ምድሪ ሰራሚክ ናይ መሬት ማለት እዩ 60 ለኾነ 50 ብ50 እና 40 ብ40 እስካብ 30 ብ30 እና 15 ብ60 ዝበሃሉ ክንሪና ማለት እዩ እና እውን ንመንደቕ ዝኸውን ኪችን ካቢኔት ክኾን ይኽእል እዩ እና 30 ብ60 ዝበሃሉ ኣለዉ እና ብ9 ሚሊ ቲክነስ እና ብ8 ሚሊ ቲክነስ ክንደይ ከም ዘሎ ሒዘልኩም መጽኒኹም ለማዓንቲ ማለት እዩ እስካብ መውዳእታ ምሳይ ይኾኑ ንቐጽል ሰራሚክ ከም ልፍለጥ ናይ ውሽጢ ዓድና ናይ ደጋ ኣሎ ንለማዓንቲ ሒዘልኩም ዘለኹ ግን ናይ ውሽጢ ዓዲ ብዙሕ ግዜ ናይ ውሽጢ ዓዲ ሓሪፍ እዩ ብጣዕሚ እውን ተመራጺ ብሰብ ማለት እዩ ስለዚ ናይ ውሽጢ ዓዲ ፖሊሽ ዝኾነና ፖሊሽ ዘይኾነ ሰራሚክና ንሪ ማለት እዩ እቲ ፖሊሽ ዝኾነ ልስሉስ ዝኾነ እዩ እሱ ድማ ብዙሕ ኣይምከሪን ማለት ንዓበይቲ ሳይታት ወይ ድማ ንዓበይቲ ፎቃት ትለይ ኮይኑ ንመንበሪ ገዛ ብፍጹም ዘይምከሪ ማለት እዩ ምክንያቱ ልስሉስ ስለ ዝኾነ እዚ ፖሊሽ ዝኾነ ማለት እዩ ማይ ተፈሲስዎ አንሸራቲቱ ከውድቀና ይኽእል ማለት እዩ ዓብይ ጉዳት ከብፅሕ ስለ ዝኽእል እዚ ክትገዝዎ ኣይምከሪ ግና ዋጎ ግና ካብ 1150 ጀሚሩ እስካብ 1200 እስካብ 1250 ናልዓለ ይኸድ ማለት እዚ ፖሊሽ ዝኾነ ማለት እዩ ዋጎ ኣብ ዝኸሰዓት ዘሎ ማለት እዩ ቀፂለ ድማ ክዝነግረኩም ማለት እዩ እቲ ፖሊሽ ለይኾነ ማለት እዩ ማለት እቲ ሕርፍፍ ለለ ነገር ዘይንሸራትት ማይ ተቢልና ኣለዋላ ምንም ዘይወድቕ ዓይነት ሰራሚክና ኸዚ ዋጎ ክንሪ ማለት እዩ ናይዚ ዋጋ 870 ቅርሺ ጀሚሩ እስካብ 1100 ቅርሺ ንካሪ ይሽወጥሎ ማለት እዩ ወይ ድማ 60 ዝበሃል ዋጎ ካብ 870 ቅርሺ ጀሚሩ እስካብ 1100 ቅርሺ ይበጽሕ ማለት እዩ 50 ብ50 ዝበሃል ኣሎ ናይዚ 50 ብ50 ዝበሃል ድማ 860 ቅርሺ እስካብ 1000 ቅርሺ ይበጽሕ ማለት እዩ ዋጎ ቅድሚ 40 ብ40 ዋጋ መንጋሪ ግና እዞም 50 ብ50 እና 60 ብ60 ዝበሃሉ ቲክነሶም ንርኢ ተለና ወይ ድማ ርግዶ ማለት እዩ ናይዚ ሰራሚኮም 10 ሚሊ ይበጽሕ ማለት እዩ ናይዞም ርግዶቶም ወይ ድማ ቲክነሶም ንርኢ ተለና ማለት እዩ ከዚ ና 40 ብ40 ዝበሃል ድማ ሰራሚክ ንርኢ ተለና ብ8 ሚሊ እዩ ቲክነሱ ወይ ድማ ርግዶ ዋጎ 900 ቅርሺ እዩ ዝሽወጥ ዘሎ ማለት እዩ 30 ብ30 ዝበሃል ኣሎ ዝተሓተ ናይዚ 30 ብ30 ዝበሃል ብ8 ሚሊ ቲክነስ 840 ቅርሺ ይሽወጥ ማለት እዩ ናይዚ ዝለዓለ ድማ 900 ቅርሺ ይሽወጥ ማለት እዩ ናይ 30 ብ30 ልወልክኹም ማለት እዩ ብተወሳኺ እውን 15 ብ60 ዝበሃል ኣሎ እዚ እውን ብ10 ሚሊ ቲክነስ ንሪኦ ተለና ድማ ዝተሓተ 870 ቅርሺ ይሽወጥሎ ዝለዓለ ድማ 1200 ቅርሺ ይሽወጥሎ ማለት እዩ እዚ 15 ብ60 ዝወልክኹም ማለት እዩ ብኻሊእ ድማ ንኪችን ገዛ ዝኸውን ማለት እዩ ንመንደቕ እንጥቀመሉ ሰራሚክ ንሻወር እውን ክንጥቀመሉ ንኽእል ኢና ንመንደቕ ዝኸውን ሰራሚክ ከዚ ክነግረኩም ማለት እዩ ናይ መንደቕ ሰራሚክ ድማ 30 ብ60 ዝበሃል ኣሎ እዚ 730 ዝተሓተ ዋጎ እዩ ናይዚ ዝለዓለ ድማ እስካብ 800 ቅርሺ ይበጽሕ ብካሪ ማለት እዩ ናይ 30 ብ60 ብ8 ሚሊ ቲክነሱ ርጉድ ለበለ ዓይነት ትደሊ ሰባት ድማ 720 ቅርሺ እዩ ማለት እዩ ብ9 ሚሊ ንሪኦ ተለና ድማ ንሸይ ሓንቲ ውስኽ ለበለት ርጉዳ ንሪኣትና ድማ እስካብ 730 ቅርሺ ይሽወጥ ማለት እዩ ናይዞም 30 ብ60 ዝበሃሉ ንመንደቕ ንኪችን ንካቢኔት ምናምን ክንጥቀመሉ ንኽእል ማለት እዩ መተሓጻጸቢ ክኾን ንኽእል ማለት እዩ መንደቕ እንጥቀመሉ ማለት ከዚ ቀፂልና እንሪኦ ድማ 30 ብ45 እና 25 ብ40 ዝበሃልና ክንርኢ ማለት እዩ ናይዚ 30 ብ45 ዝበሃል ብ8 ሚሊ ርጉዲ ወይ ድማ ቲክነስ ማለት እዩ ዋጎ 720 ቅርሺ እዩ ናይዚ 25 ብ40 ድማ 700 ቅርሺ እዩ ዝሽወጥ ዘሎ ማለት እዩ ንሽንቲ ቤት ሻወር ድማ ልኸውን ማለት እዩ ደው ኢልና ንሕፀበሉ ሙሉእ 1250 ቅርሺ ጀሚሩ እስካብ 1500 ቅርሺ ኣሎ ማለት እዩ ብተወሳኺ እውን እዚ ኩርሲ ወይ ድማ እዛ ታሕቲ ሽንቲ ቤት ኮፍ ኢልና እንቕመጠላ ወይ እንሸነላ ሽንቲ ቤት መቐመጢ ድማ ካብ 1500 ክሳብ 1700 እናተሸጠት ትርከብ ማለት እዩ ናይ መሕፀብ እውን ንወይኑ እትደልዩ ሰባት ሙሉእ ማለት እዩ እስካብ 5000 ቅርሺ እናተሸጠ ይርከብ ማለት እዩ ከዚ ድማ ሙሉእ ማች ዝኾነ ማለት እዩ ብኣኳና ብጎል ድራገን ዝበሃሉ ስራሕታት ንምስራሕ ኮምፕሊት ክንደይ ይውደአና ልብል ንርኢ ማለት እዩ ኮምፕሊት ንምስራሕ ኢድ መሕፀብ ዘለዎ ናይ ሽንቲ ቤት መቐመጢ ዘለዎ ሻወር ብኣጠቃላሊ ብዙሕ ነገር ለሓዘ ማለት እዩ እዚ ንምስራሕ ካብ 15000 እስካብ 19000 ከድልይኩም እዩ ማለት እዩ እዚ ኢድ መሕፀብ ዘለዎ ብኣጠቃላሊ ሻወር
ሙሉእ ነገር ለለዎ ማለት እዩ እስካብ 19,000 ልላዓለ ዋጋ ከድሊና እዩ ማለት እዩ እና 2 ብ2 ወይ ድማ 3 ብ3 ሰራሚክ መንደቕ ንምግባር ድማ ብተወሳኺ 20,000 ቅርሺ ከድሊ ማለት እዩ ብኣጠቃላሊ ሻወር መሕፀቢ ኢድ ሙሉእ ምስ ናይ መንደቑ ሰራሚክ ንምስራሕ ሙሉእ ጌርኩም ሃዚ ቪድዮ ከምጠልኩም እየ ሃምስ ትሪእዎ ኣለኹም ማለት እዩ ሙሉእ ንምስራሕ ኮምፕሊት ማለት እዩ እስካብ 40,000 ወይ ድማ እስካብ 60,000 ከድሊኩም እዩ ማለት እዩ እና ሰራሚክ ሓሸዋ ሲሚንቶ እውን ብተወሳኺ እውን ኣብ ነገርሲ ስለደልድ ማለት እዩ ንዚ ኩሉ እዚ እስካብ 60,000 ለኣክል ገንዘብ ከድሊና እዩ ማለት እዩ ግና ኢድ መሕፀቢ ንበይኑ ትደልዩ ሰባት ድማ እስካብ 5,000 ኣሎ ንሻወር ንበይኑ ድማ ካብ 1,500 እስካብ 1,700 እናተሸጠ ይርከብ ማለት እዩ ስለዚ እዚ ዋጋ ከም ልጠቕመኩም ኣይጠራጠሪ እስካብ መወዳእታ ምሳይ ስለነበርኩም እናመስገንኹ ኣብ ቀፃሊ ቪድዮ እስካብ ንራኸብ ሰላም ንኣኻትኩም ይኹን ላይክ ሼር ሰብስክራይብ ምግባርኩም ግና ኣይትርስዑ ቻው